ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎሚ መደበይ ፍልይ ዝበለ፣ ንሽዱሽተ ሰባት ሓደ ዓይነት ሕቶ ኣቕሪበሎም ኣለኹ። መልሶም ክትከታተልዎ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ኣቶ ታደሰ ኪዳነ፣ የቐንየለይ። ዳግም ተራኺብና ኣለና። ዝሓለፈ ቀዳም ሓደ ቃለ መጠይቕ ጌርና ነርና። ናቱ መቐጸልታን ሓንቲ መብርሂ ተድልያ ሕቶን ንብዙሓት እውን ኣብ ክትዕ ዘቐነየት ሕቶን ኣላ እሞ፣ ንዓኣ ኢና እስኻ ስለ ዝጀመርካያስ ሓጺር መብርሂ ክትበኒ እሞ፣ ካልኦት እውን ዓዲመ ኣለኹ። ኣብ ዝሓለፈ ናብ መበል 45 ምምስራት ህወሓት፣ ኣቦ ወንበር ህወሓት ዶክተር ደብረጽዮን ኣብ ዝሃቦ መደረ፣ ጻውዒት ንህዝቢ ኤርትራን ንሰራዊት ኤርትራን ኣቕሪቡ ነይሩ። ኲናት ከም ምእዋጅ እዩ ዝብሉ ኣለዉ፣ ሰላማዊ ጻውዒት እዩ ዝብሉ ከኣ ኣለዉ እሞ፣ ካልኦት ከምዚ ከማኻ ኣብ ማሕበራዊ መራኸቢታት ዝነጥፉ ሰባት እውን ዓዲመ ኣለኹ እሞ፣ ንዓኻ እውን ሓጺር መብርሂ ክትበላ ዕድል ክበካ የቐድም። የቐንየለይ ሓረው። ልክዕ ኣብ ጽምብል 45 ዓመት ምስራት ህወሓት፣ ዶክተር ደብረጽዮን፣ ህዝቢ ኤርትራ ትግራይ ገዛኻ እዩ፣ ሰራዊት ኤርትራ ኸኣ ገዛኻ እዩ ብምባል፣ ሰራዊት ኤርትራ ዕጥቁ ፈቲሑ ንወያኔ ኢዱ ክህብ ጸዊዑ። እቲ ቃሉ፣ ቃላት ብቃሉ ዝበሎ እዩ፣ እቲ ገዛኻ እዩ። ደብረጽዮን ጸጊምዎም ንዝመጽዎ ጽቡቕ ክቕበል እምበር፣ ንዘይተበገሱ ኣብ ስራሕ ንዘለዉ ንዑ ኢድኩም ሃቡ ኢሉ ክጽውዕ ፍጹም ጌጋ እዩ። እዚ ዘረባ እዚ ካብ መራሕቲ ሱዳን ወይ ካብ ጅቡቲ ወይ ኢሳያስ ንህዝብን ሰራዊትን ኢትዮጵያ ኢዶም ክህቡ እንተዝጽውዕ እንታይ ምበሉ ኢትዮጵያውያን? ኣብ እዋን ሰላም መራሒ ናይ ሓንቲ ሃገር ወይ ክልል ንሰራዊት ጎረቤት ሃገር ኢዱ ክህብ ክጽውዕ ከሎ ጌጋ ጥራይ ዘይኮነ ምስ ምእዋጅ ኲናት ዝቑጸር ብናተይ ርእይቶ። ብዙሓት ሰባት ንሰላም እዩ ጸዊዑ፣ ናይ ኣጋጣሚ ዘረባ እዩ ብምባል የመኽንዩ ይስማዕ እዩ። እንተኾነ ኣብ ዝሓለፈ 20 ዓመታት ስለያ መንግስቲ ኢህወደግ ብፍላይ ከኣ ስለያ ወያኔ ብንጥፈት ክሰርሕሉ ዝጸንሑ ምዃኖም ግን ክበርህ ኣለዎ። ብሰንኪ ሕሱም ምሕደራ ህግደፍ ህዝብን ሰራዊትን ኤርትራ ሓሲምዎ ጸኒሑን ኣሎን። ሕሰም ኮነ ጸገም ህዝብን ሰራዊትን ኤርትራ ብልክዕ ህግደፍ እምበር ወያኔ ኣይኮኑን። ወያኔ ግን ነዚ ጸገም ተጠቒሞም ኤርትራ ክትደክም መታን መንእሰያታ ሃገር ገዲፎም ጸሪሮም ንኽወጹ ክጠፍኡን ኣለዎም ዝብል ፖሊሲ ክኽተሉ ጸኒሖም እዮም። ብጭቡጥ ንምዝራብ ስለያ ወያኔ ካብቲ ኣብ ትግራይ ዘሎ ኤርትራውያን ዝነብሩሉ መዓስከራት መንእሰያት እናለኣኹ ካብ ከተማታትን ዓበይቲ ዓድታትን ኤርትራ ሰባት ክጓርቱ ጸኒሖም እዮም። እቶም ሰባት ከውጹ ዝልእኽዎም መንእሰያት ነፍሲ ወከፍ ንሰለስተ ወይ ኣርባዕተ እግሪ እናተመላለሱ ኣሓት ትግራይ ምስ ኣተዉ ኸኣ ኣብቲ መዓስከራት ብነጻ ይንቀሳቐሱ ነይሮም እዮም። ለኣኽቶም ስለያ ወያነ ምንባሮም ከኣ መረጋገጹ ኣሎ። እዚ ብጭቡጥ ክሰርሕሉ ዝጸንሑ እዩ። ካብ ማእሰርቲ ሃዲሞም ትግራይ ዝኣተዉ ገዳይም ተጋደልቲ እውን ትፈልጥዎም ተጋደልቲ ከም ዝወጹ ግበሩ፣ ደዊልኩም ንዑ በልዎም ክበሃሉ ከም ዝጸንሑ ባዕሎም እቶም ተጋደልቲ ይዛረቡ ኣለዉ። ንደንበ ተቃውሞ እውን እንተተዓዚብና ኣስናን ዘለዎም ከድምዑ ይኽእሉ እዮም ንዝበልዎም መንእሰያትን ተጋደልትን እናሰጎጉ ኣስናኖም ዝወድኡ ጥሮተኛታት እዮም ክሕግዙን ክምውሉን ጸኒሖም። ሰራዊት ኤርትራ እምበኣር ምስ ዕጥቁ ኣብ ዓዱ ጸገሙ ክፈትሕ እምበር ናብ ስደትን ውርደትን ክጥምት የብሉን። ህዝቢ ኤርትራ እውን ከስተውዕለሉ ዘለዎ ጉዳይ እዩ። ምኽንያቱ መራሒ ሃገር ንሰራዊት ናይ ካልእ ሃገር ንዓ ገዛኻ እዩ ኣይበሃልን እዩ ፍጹም። ብልክዕ ኣብዚ ቀረባ እዋን ካብ ኢትዮጵያ ካብ ክልቲኡ ሸነኽ ማለት እዩ ናይ ሰላምን ሕውነትን መደረታት ክንሰምዕ ጸኒሕና ኢና። ናይ ትማሊ ናይ ደብረጽዮን መጸዋዕታ ግን ነቲ ዝጸንሐ ናይ ወያነ ፖሊሲ ንሱ ዝተቐየረ ኣይመስልን። ስለዚ ኢሳያስ ኮነ ኣብ ኢትዮጵያ ዘለዉ መራሕቲ ሓደ ኣብ ጉዳይ ናይቲ ካልእ ኣእዳዎም ከእትዉ የብሎምን። ክልቲኡ ህዝብታት ከኣ ብሰላም ክነብር ክገድፍዎ ኣለዎም። እዚ እዩ ናተይ መልእኽቲ። ኣረ የቐንየለይ ኣቶ ታደሰ። ዝሓለፈ ሰሙን ዝርዝር ዝበለ መብርሂ ሂብካሉ ኢኻ። ቀዳማይ ጸላኢና ህግደፍ እዩ፣ ሕጂ ምስ ወያነ ኣብ ካልእ ቆይቂ ክንኣቱ የብልናን ወይ ሕቶ ከነልዕል የብልናን ንዝብሉ እንታይ እዩ መልስኻ? ብልክዕ ቀዳማይ ጸላኢና ህግደፍ እዩ። ኩሉ ሽግርና ህግደፍ እዩ። ጠንቂ ናይ ኩሉ ጸገምና ህግደፍ እዩ። ትርእስትና ሕጂ ብዛዕባ ወያነ ንዛረብ ስለ ዘለና እምበር ንህግደፍ ክንምሓሮ ማለት ኣይኮነን። ግን ከኣ ንሕና ከም ልኡላዊ ሃገር ኣብ ልኡላውነትናን ኣብ ክብሪ ናይ ሃገርናን ንዝመጽእ ጉዳይ ግን ክንከላኸል ከኣ ኣለና። ምኽንያቱ ኣድህቦና ናብ ህግደፍ ጥራሕ ጌርና ናብ ወያነ ክንጽጋዕ፣ ምስ ወያነ ተሓባቢርና ኣብቲ ዝሰማማዓና ክንሰማማዕ፣ ኣብቲ ዘየሰማማዓና ግን ወይ ከኣ ሕማቕ ነገር ኣብ ንርእየሉ እዋን ስለምንታይ ኢልና ክንሓትትን ልኡላውነት ናይ ሃገርና ክንከላኸልን ኣለና። ብኣምሆን ገሊጸ እየ። እቲ መንግስቲ ኣንጻር ህግደፍ ምቅላስ ማለት ኣንጻር ኤርትራ ከም ሃገር ምቅላስ ማለት ኣይኮነን። ሕጂ ንዝኾነ ንጉዳይ ንልኡላውነት ናይ ሃገር ኣብ ዝትንክፍ ጉዳይ ግን ኩላትና ጠጠው ክንብል ኣለና ምባል እዩ። ኣርእስትና ወያነ ስለ ዝኾነ ኢና ንዛረብ ዘለና እምበር፣ ብልክዕ ከምቲ ዝበልክዮ ጠንቂ ስደትናን ሽግርናን ህግደፍ እዩ። ንዕኡ ኸኣ ንቃለሶ ኣለና። ሕራይ፣ የቐንየለይ ኣቶ ታደሰ፣ ክብረት ይሃበለይ። Thank you። ክቡራት ሰማዕትና፣ ሕጂ ኸኣ ምሳይ ኣብ መስመር ዘላ ወይዘሪት ሰምሃር ገብረስላሴ ብኤሪና ፒስ ኢኺ ብዚ ማሕበራዊ መራኸቢታት ትፍለጢ፣ ንጥፍቲ፣ ኣብ ኩሉ ኣለኺ። ገለ ዓይነት ኤነርጂ እዩ ዘለኪ፣ መዓስ ኢኺ ተርክብሉ ይገርመኒ እዩ። ብዛዕባኡ ካልእ ግዜ ከተዕልልና ኢኺ። ንሎሚ ዘራኸበትና ግን ሓንቲ ሕቶ እያ ወይ ክልተ እየን ክኾና ዝኽእላ። ብዛዕባ እዚ ኣብ ዝሓለፈ ናብ መበል 45 ምምስራት ህወሓት፣ ኣቦ ወንበር ህወሓት ዶክተር ደብረጽዮን ኣብ ዝሃቦ መደረ፣ ህዝብን ሰራዊትን ኤርትራ ጻውዒት፣ ብፍላይ እቲ ንሰራዊት ኤርትራ ዝተገብረ ጻውዒት ከም ኲናት ምእዋጅ እዩ ዝብሉ ኣለዉ። እታ ምስኣ ተኣሳሲራ ክትምልስ እያ ከኣኒ፣ ገሊኦም ዝኾነ ይኹን ህግደፍ እዩ ቀዳማይ ጸላኢና፣ ስቕ ኢልና ንስራሕ ምስ ናይ ትግራይ ሓይሊ ዝብሉ ኣለዉ። ገሊኦም ከኣ እቲ ሃገራዊ ረብሓና እውን ኣብ ግምት ኣእቲና ንስራሕ ዝብሉ ኣለዉ። እሞኒ ንኽልቲኤን ወይ ብሓንሳእ ወይ በበይነን ክትምልስለይ ንብዙሓት ከማኺ ኣብዚ ማሕበራዊ መራኸቢታት ዝነጥፉ ዘለዉ እየ ዝሓትት ዘለኹ እሞ ሓንቲ ካብኦም ኢኺ። ንዓኺ ዕድል ክበኪ እየ ሰምሃር። ሓረግና መጀመርታ ነዚ ዕድል ስለ ዝሃብክኒ የቐንየለይ። ኣስዒበ እዚ ጉዳይ ቁሩብ ትለይ ዕሙቕ ኢልና ምስቲ ሕጂ ኣብ ዞባ ቀርኒ ኣፍሪቃ ኣጋጢሙ ዘሎ ለውጢ ኣተኣሳሲርና ክንሪኦ ኣገዳሲ እዩ ይብል ማለት እዩ። ምኽንያቱ በቲ ዝኸድናዮ ከይዲ፣ በቲ ተመክሮ እንተሪእናዮ ካልእ ክንብል እውን ስለ ንኽእል፣ እቲ ጉዳይ ከኣ ካብ ባዶ ዝነቐለ ዘይኮነስ ምዕባለታት ኣብ ግምት ኣእትዩ ዝዝረብ ዘሎ ምስ ምዃኑ ንኹሉ ኣተኣሳሲርና ኢና ክንዛረብ ዘለና ዝብል ርእይቶ ኣለኒ። ሕጂ እንታይ እዩ፣ ብልክዕ ኣብ ፖለቲካ ነባሪ ጸላኢ የለን፣ ነባሪ ፈታዊ እውን የለን ዝበሃል ነገር ክህሉ ይኽእል እዩ። እንተኾነ ግን ኩሉ ግዜ ምዕራፋት ናይ ታሪኽን ናይ ቃልስን ካብ ትማሊ ስለ ዝብገሱ፣ ኣብ ትማሊ ዘጋጠመና ተመክሮታት ድማ ኩሉ ግዜ ኣብ ከይዲ እንዳስተውዓልናሉን ካብኡ ድማ እንዳተምሃርናን ክንከይድ ታሪኽ የገድደና እዩ ማለት እዩ። ስለዚ እዛ ናይ ዶክተር ደብረጽዮን መጸዋዕታ ድያ ዋላ ጎስጓስ ማለት እዩ? ንዓይ ጎስጓስ እዩ። ተተኻኢሉ እቲ ህዝቢ፣ እቲ በርጌስ ህዝቢ፣ ተዘይኮይኑ እውን ተተኻኢሉ ድማ እቲ ሰራዊትና እውን፣ ሰራዊት ኤርትራ እውን ንኽስደድ እያ እታ ጎስጓስ እቲኣ ማለት እዩ። ተተባብዕ ኪኖ ስደት ግን እቲ ንኽስደድ ቅድሚ ሕጂ ዝጎስጎሱሉ እዩ። ዋላ እቶም ናቶም ኤሊታት እውን ከም ዝተኣመንዎ ህዝቢ ኤርትራ ብፍላይ እቲ ህዝቢ ከበሳ ዝበሃል ክለምስ ኣለዎ፣ ክደክም ኣለዎ ዝብል ፖሊሲ እዮም ዝኽተሉ ነይሮም። ብተደጋጋሚ ማለት እዩ ንዝሓለፈ 18 ዓመት ብውሽጢ ህግደፍ ጥራሕ ኣይኮነን ንህዝቢ ኤርትራ ረሚስዎን ኣዳኺምዎን፣ ብደገ እውን ብልክዕ ክለምስ ኣለዎ እቲ ህዝቢ ኤርትራ ተባሂሉ ብሸነኽ ትግራይ ብፍላይ ማለት እዩ ክስርሓሉ ከም ዝጸንሐ ብዙሕ ጭብጥታት ኣለና ማለት እዩ። ካብ ኣፋውን እውን ከም ዝተረዳእናዮ ማለት እዩ። ካብቲ ዝብልዎ ነገራት እውን ክንውከስ ንኽእል ኢና። ካብኡ ሓሊፉ ተሪፉ ኣብቲ መዳይ ቃልሲ ዝተፈላለያ ውድባት ከም መቃለሲ ባይታ፣ ከም መሻርኽቲ ብምርኣይ ምስ መንግስቲ ኢትዮጵያ ወይ እውን ብቐረባ ድማ ምስ ህወሓት ንብዙሕ ግዜ ይሰርሓ ነይረን፣ ገሊአን እውን ኣለዋን ማለት እዩ። ኣብቲ ከይዲ ናይቲ ጉዕዞ ናይ ቃልሲ ግን ከምቲ ዝረኣናዮ እዘን ውድባት ካብቲ ዘፍረይኦ ወይ ከዓ ካብቲ ንቕድሚት ዝሰጎምኦ፣ ንዓይ ከም ሰምሃር፣ እዚ ናይ ውልቀይ ርእይቶ እዩ፣ እቲ ንድሕሪት ዝተጎሰስኦን ነዚ ቃልሲ ድማ መሊሰን ዝሓላለኸኦን ይበዝሕ ኮይኑ ይስምዓኒ ማለት እዩ። ማለት እተን ውድባት ዘይኮናስ እቲ መሻርኽተይ ወይ ከዓ ናይ ቃልሲ መጸግዒ ኢለን ዘቐረብኦ ስርዓት ናይ ኢትዮጵያ ማለት እዩ፣ ነቲ ናተን ቃልሲ ንቕድሚት ክደፍእ ድሌት ከም ዘይብሉ ብዝተፈላለየ ግዜ ብዝተፈላለየ መድረኻት ባዕለን ዝተመክራሉ ክውንነት እዩ ማለት እዩ። ስለዚ ብክልቲኡ ሸነኽ እዩ ክጽፋዕ ጸኒሑ ህዝቢ ኤርትራን እቲ ናይ ቃልሲ ለውጢ፣ እቲ ናይ ቃልሲ ምንቅስቃሳቱን ማለት እዩ። ኣብዚ መድረኽ እዚ እንከለና ግን ህዝቢ ኤርትራ ክዳኸም ኣለዎ ተባሂሉ ብውሽጥን ብደገን እንዳተጸፍዐ እንከሎ፣ ኣብ ኢትዮጵያ ሓድሽ ለውጢ ኣጋጢሙ፣ ሓድሽ ምልውዋጥ ኣብ ስልጣንን ጽፍሕታትን ኣጋጢሙ፣ ከምቲ ዝረኣናዮ ድማ ጌና ኣብ ርጉእ ኩነታት ዘይኣተወ ናይ ለውጢ ምንቅስቃሳት ይግበር ኣሎ ኣብ ኢትዮጵያ ማለት እዩ። እዚ ከም ዝርድኣኒ ንህወሓት ወይ ከዓ ንወያነ ኣብ ናይ ከበባ ሓደጋ ከእቱ ክኢሉ ዝብል እምነት ኣለኒ ንዓይ። ምኽንያቱ እቲ ካብ ሸነኽ ኢሳያስ ዝተጸበይዎ ናይ ምሕዝነት ወይ እውን ናይ ሰላማዊ ዝምድና ተኽእሎታት ኣይሰመረን። ምኽንያቱ ከምቲ ዝተዓዘብናዮ ፈለማ እውን ንዕርቅን ሰናይ ጉርብትናን ኢሎም ዝተበገሱን ጉጅለኦም ዘጣየሱን ክልል ትግራይ እዮም ነይሮም። ሕዳር ርኢናዮም ሰለብሪቲ ኢቨንትስ ብዝያዳ ተጋሩ ዘማእክልዎ ጉጅለ እዩ። ክሳዕ ጉጅልኡ ናብ ኣስመራ ሰዲዱ ካልእ ካልእ ብዙሕ ነገራት ሎቢ እውን ገይሩ ኣብ ክንዲ ህግደፍ እውን ብዙሕ ዘረባታት ሰሚዕና ኢና፣ ብበዓል ኣቶ ዳዊት ማለት እዩ። ንህግደፍ ከጸባብቑ ብዙሕ ፈቲኖም እዮም። እዚ ድማ ካብ ህግደፍ ዝጽበይዎ ነገር ስለ ዝነበረ እዩ ማለት እዩ። ስለዚ እቲ ናይ ወያነ ፖዚሽን ኩሉ ግዜ ክሪኦ ከለኹ ምስቲ ናቱ ረብሓ እንተዘይኮይኑ ናይ ህዝቢ ኤርትራ ረብሓ ከም ዘይከይድ ኢና ክነረጋግጽ ክኢልና ማለት እዩ። ብፍላይ ኣብዚ ናይ 2018 ሓድሽ ለውጢ ደሓር እውን ኢሳያስ ኣንፈቱ ናብ ሽዋ ምስ ኣቕንዐ፣ ናብ ታሕቲ ምስ ኣቕንዐ ከዓ ካልእ መልሓስ ከዓ ክለዋወጥ ከዓ ሰሚዕና ማለት እዩ። ቁሩብ እውን ግዜ ኣይሓለወን፣ ተገላባጢ ኣብ ሓፂር እዋን ብዙሕ ተገላባጢ መርገፂታት ርኢና ማለት እዩ። ቁሩብ እውን ዝገርም ዓይነት ምግልባጣት ነይሩ ማለት እዩ። ኣብ መወዳእታ ድማ እቲ ተስፋ ናይቲ ዝምድና ካብ ህግደፍ ምስ ተሰኣነ ኮይኑ ይስማዓኒ። ክሳብ ስለምንታይ ብነፋሪት ይነጥረና፣ ብኣየር ብእግሩ ደይመፅእ፣ ብመኪና ደይመፅእ ኢሎም ለሚኖም፣ ተስፋ ምስ ተቐብፀ ይመስል። ሕጂ ከዓ ዝገደደ ናብ ህዝቢ ኤርትራ ተመሊሶም ከዓ ከም ሓለይቲ ናይ ህዝቢ ኤርትራ ኮይኖም ከዓ ኣብ ውሽጢ ዓመት ዘይመልእ እዩ ምልውዋጣት ደጋጥም ደሎ። ኣብ ውሽጢ ዓመት ክሳብ ዓመት ን9 ወርሒ ዘይመልእ እዩ። ሕጂ ድማ ተመሊሶም ናብ ህዝቢ ኤርትራ ድማ ህዝቢ ኤርትራ ኣሕዋትካ ኢና ይበሃል ፀኒሑ። ኣብ መወዳእታ ዝመፀት ግን እታ ቀንዲ ንዓይ እውን ንዓና እውን መብዛሕትና ኣብ ዳይለማ ደእተወትና እታ ሰራዊት ኤርትራ ትግራይ ገዛኻ እዩ ትብል ዘረባ እያ። እዚኣ ካልእ ዕሙቕ ዝበለ መልእኽቲ እዩ ዘለዋ። ንሱ ድማ እንታይ እዩ? ትግራይ ካብ ታሕትን ካብ ላዕልን ክፍነዋ ዝኽእል ሓደጋ ይረአይ ኣሎ፣ የንፀላሉ ኣሎ። ሰራዊት ኤርትራ ከዓ ምናልባሽ ኣብቲ ምጥፋእ ናይቲ ንትግራይ ዘንፀላልዋ ዘሎ ሓዊ ንኽሳተፍ እሲ ንኤርትራ ገዲፉ ንትግራይ ክመፅእ፣ ንትግራይ ከምርሕ እሞ ኣብ ሓዊ ምጥፋእ ናይ ትግራይ ንኽሳተፍ ትጉስጉስ ዘረባ እያ። ግደ ሓቂ ብጣዕሚ ሃሳይ ዘረባ እዩ። ምክንያቱ ከምቲ ዝበልኩ እዩ፣ ኣቐዲሙ እውን ህዝቢ ኤርትራ ክለምስ ኣለዎ ተባሂሉ ዝተሰርሓሉ ከይዲ ገና ካብ ኣእምሮና ከይሃሰሰ፣ ሕጂ እውን እቲ ኣብ ሃገሩ ሰላም ከስፍን፣ ፍትሒ ከስፍን፣ ለውጢ ከስፍን ንፅበዮ ሰራዊትና ንኤርትራ ገዲፉ ሓዊ ናይ ትግራይ ከጥፍእ ክፅዋዕ እንከሎ ክትሪኦ ከለካ ቁርብትለይ ማዕረ ክንዲ ዝዲና ሓሚቕና ኤርትራውያን ክሳብ ትብል እዩ ዝገብረካ ማለት እዩ። ስለዚ እቲ ናተይ ርድኢት መረዳእታ ተመሳሳሊ እዩ። ኩሉ ግዜ እውን ኣብዚ ዓይነት መረዳእታ እንከለኹ እዩ ዘረባ ዝመፅእ ማለት እዩ። ስለዚ እንድሕዳ ብቕደም ተኸተል ርኢናዮ ሲ ኣይተቐየረን እቲ መርገፂ፣ እቲ ባህሪ፣ እቲ ሓደ ዓይነት ባህሪ እዩ ዘሎ። ሕጂ እውን ህዝቢ ኤርትራ ክለምስ ኣለዎ ኣብ ዝብል እየ ኣነ ከድምድሞ ዝኽእል። ምክንያቱ ህዝቢ ኤርትራ መጀመርታ መናእሰያቱን ህዝቡን ከም ዝወፅእ ተገይሩ፣ ሕጂ ከዓ ብዓቢኡ እቲ ልኡላውነት ናይ ኤርትራ ክሕሉ ዝግብኦ ሰራዊት ክመፅእ ኣለዎ እንተኢልካስ ጠቕሊልካ ኤርትራ ትጥፋእ ኢኻ ትብል ዘለኻ ማለት እዩ። ስለዚ ኣነ ካብዚ ፈሊየ ኣይሪኦን እየ ማለት እዩ። ሓረጊና ይቕሬታ እንተንዊሐልኪ። ትሕቲ ዝኾነ ይኹን ህግደፍ እዩ ቀዳማይ ጸላኢና፣ ዳሕራይ ነርክበሉ ናይ ትግራይ ዝብል ርእይቶ እውን ኣሎ እሞ ኣብኡ ከዓ ንስኻትኩም ከም ኣክቲቪቲ እንታይ ዓይነት ኩርናዕ ኢኹም ሒዝኩም ዘለኹም ክፈልጥ ደሊ እየ ሰምሃር። ብልክዕ ንምዝራብ፣ ንሱ እቲ ሰንቲመንት እቲ ኣነ እውን ይካፈሎ እየ። ምክንያቱ ሓረጊና እንታይ መስለኪ፣ ሕጂ ንዓይ ክሪኦ ከለኹ ዋላ እቶም ባሕሪ ዘንባህቑ ይኹኑ ዋላ እዚ ናይ ወያነ መልሓሳት ናባና ዝውርወር ዘሎ መጀመርታ ብህግደፍ ምስ ሓሰርና እዩ። መጀመርታ ኤርትራውያን ነዚ ኩሉ ናባና ገጹ ዝስንዶ ዘሎ ፍላጻታት፣ ክንከላኸል ተኾይና ከም ህዝብን ከም ሃገርን ክንቀውም ክንክእል ኣለና። መጀመርታ ንሕና ናትና ግራውንድ ናትና መሰረት ክንሕዝ ኣለና። ንሱ ድማ ኣብ ሃገርና እዩ። ኣብ ሃገርና ናትና ንብሎ ሕስቶ ናትና ንብሎ ልኡላውነት ኤርትራ ብስርዓት ከኽብር ዝኽእል ትካላት ክሳብ ዘይሃነፅና ጌና ካልእ መልሓሳት እውን በተን ካልኦት ሃገራት እውን ክውርወረና ዋላ ሓንቲ ዘፀግሞ ኣይኮነን ማለት እዩ። ስለዚ ንሕና ኣበርቲዕና፣ ምክንያቱ ሎሚ ወያነ፣ ፅባሕ ኣምሓሩ፣ ድሕሪኡ ኦሮሞ፣ ድሕሪኡ ካልኦት እውን ሃገራት ኣለዋና መዳውብቲ። ብዙሕ እዩ ከዓ ንኤርትራ ከዓ ምስቲ ኣገዳስነታ፣ ምስቲ ሕጂ ብሰዓት እዚ ነብሳ ክትከላኸል ኣይትኽእልን እያ ዝብል ኣብ ኣእምሮኦም ሰፊሩ ዘሎ ተሓሳስባ ብዙሕ ስግኣት ክመፃ ንቡር እዩ ማለት እዩ። ስለዚ ንሕና ክስቶ ከም ዝበለና፣ ክስቶ ከም ዝበለና፣ ክስቶ ከም ዝበለና እንዳበልና ግዜናን ግዜ ናይቲ ኣብ ውሽጢ ሃገር ኮይኑ ኣብ ትሕቲ ፀገም፣ ኣብ ትሕቲ ኣርዑት፣ ኣብ ትሕቲ ማእሰርቲ ዘሎ ህዝብና ኢና ነናውሕ ዘለና። ስለዚ ብዝተኻእለና መጠን እቲ ናይ ፕሮፓጋንዳ ናይ ካልኦት ዝመፅእ ዘሎ ብልክዕ ንዕኡ ግቡእ መልሱ እንዳሃብና፣ ግን ድማ እቲ ክንሰርሖ ድግብኣና ብተግባር ማለት እዩ፣ ነቲ ኣብ ውሽጢ ሃገርና ኮይኑ ነዚ ኩሉ ሕስረት፣ ነዚ ኩሉ ድሕረት፣ ነዚ ኩሉ ውርደት ደቃልዓና ዘሎ ስርዓት ኣብ ምእላዩ ከነተኩር ኣለና ብተግባር ማለት እዩ ዝብል ርድኢት እዩ ደለኒ። እሱ ይመስል ማለት እዩ። ቀኒየለይ፣ ክብረት ይሃበለይ ወይዘሪት ሰምሃር ገብረስላሴ። ብርግጽ ኣብ ካልእ ኣብ ዝሰፍሐ ቃለ መሕትት ክንራኸብ ኢና። ዕድመን ጥዕናን ይሃብኪ። ንጡፍ ኣበርክቶኺ ናይ ብሓቂ ሮል ሞዴል ኢኺ ንብዙሓት ደቂ ኣንስትዮ። ከይተሓለልኪ ትቃለሲ ኣለኹ እሞ ኣብዚ ንኡስ ዕድሜኺ ብዙሕ ነገር ክትገብሪ ምኽኣልኪ ዓቢ ዓወት እዩ። ንመጀመርያ ግዜ ኢና ንራኸብ ዘለና። ኣብ ስፍሕ ዝበለ ዕላል ክንራኸብ ኢና ብርግጽ። ንሎሚ ግን ኣብዚኣ ክንውድእ ኢና። የቐኒየለይ፣ ደጊመ የመስግነኪ፣ ክብረት ይሃብኪ። የቐኒየለይ ሓረጊና። እዚ ድምፂ ራድዮ ኤረና እዩ። የቐንየለይ ኣቶ ናስር ዑመር ዓሊ። ንመጀመርያ ግዜና ንራኸብ ዘለና፣ ንሰፊሕ ቃለ መጠይቕ ኣይኮንናን ተራኺብና። ኣብ ማሕበራዊ መራኸቢታት ስለ ትነጥፍ ኣብ ጎስጓስ ትሳተፍ ኢኻ እሞ፣ ሓንቲ ሕቶ ንብዙሓት ከምዚ ኸማኻ ኣክቲቪስት ሓትት ኣለኹ። ቅድሚ ሕጂ ብሬድዮ ኤረና ስለ ዘየፋለጥኩኻ ቁሩብ ብዛዕባ ነብስኻ ትበኒ ብኽብረት ይሓተካ ኣለኹ። መጀመርያ የቐንየለይ ክብርቲ ሓፍቲ ሓረጉ። ሽመይ ናስር ዑመር ዓሊ ይበሃል። ኣብዚ ኣብ ዳላስ ቴክሳስ እየ ዝቕመጥ። ከምቲ ዝበልክዮ ኣብ ዝተፈላለየ መንገዲ ኣብ ሚድያ ይነጥፍ ማለት እዩ፣ ከም ሓደ ኣክቲቪስት ማለት እዩ። ተወሊደ ዝዓበኹሉ ኣብ ኤርትራ ኮይኑ ትምህርተይ መንደፈራ ኣብ ሳን ጆርጆ ወዲኤ፣ ብድሕሪኡ ኣብ ተምሃራይ ዩኒቨርሲቲ ኣስመራ ወዲኤ ማለት እዩ። ካብቶም ቀዳማይ ጉጅለ ንደቡብ ኣፍሪቃ ዝተሰዱ እየ። ብድሕሪኡ ከዓ ናይ ሕማቕ ዕድል ኮይኑ ኣብ ስደት ክሳብ ሕጂ ኣለና ዘይሓሰብናዮ ማለት እዩ። ብዝተኻእለና መጠን ካብ ዘለናዮ ነቲ ኣብ ኤርትራ ዘሎ ስርዓት፣ ነቲ ኣብ ልዕሊ ህዝብና ዘውርዶ ዘሎ ኩሉ ዓይነት ዓጸቦታት ብውሕዱ ንምቕላሉ ተኽኢልና ከዓ ንምልጋሱ ምስ መቓልስተይ ኮይነ ይቃለስ ማለት እዩ። ሕራይ የቐንየለይ ኣቶ ናስር። ንሎሚ ንሓንቲ ሕቶ ኢና ተራኺብና። ንሱ ኸኣ ኣብ መበል 45 ምምስራት ህዝባዊ ወያነ ሓርነት ትግራይ ኣቦ ወንበር እቲ ውድብ ዶክተር ደብረጽዮን ንህዝብን ሰራዊትን ኤርትራ ጻውዒት ኣቕሪቡ ኣሎ። ንዕኡ ዝምልከት ዝተፈላለየ ርእይቶታት ኣብ ማሕበራዊ መራኸቢታት ክስማዕ ቀንዩ እሞ፣ ናትካ ርእይቶ ኣብዚ ሕቶ እዚ ክትበኒ ይሓተካ። ጽቡቕ ኣለኺ፣ ሰሚዕናዮ ኩላህና ብሓንሳብ። ከምቲ ዝተረዳእና ኣብ ጽባሕ ናይቲ ኣብ ኤርትራ ዘሎ ውልቀ መላኺ ንበሎ ዋላ ድሌትና ሽም ሃቦ ማለት እዩ። ነቲ ዝሃቦ ከም እግረ መንገዱ ከም ግብረ መልሲ ዝመስል ብኩሉ ዓይነት መንገዲ ክትሪኦ ከለኻ ክልቲኦም ገና ነታ ን30 ዓመት ክቡር ዋጋ ከፊልና ዘረጋገጽናያ፣ ናጽነትና ዘረጋገጽናዮ፣ ግን ከኣ ንቡር ህይወት ሓደ ኢላ ከተተንፍስ ዘይከኣለት ሃገርና ገና ኣራግጽ ንኽገብርዋ ዘለዎም መደብ ደው ከም ዘየበልዎን ንኽቕጽልዎን ዘረጋገጸ እዩ። በቲ ብኣና ወገን ዘሎ ከምቲ ዝሰማዕክዮ ኩላህና እውን ዝሰማዕናዮ ኣብቲ ዝገበሮ ቃለ መጠይቕ ኤርትራ መጀመርያ ኣብቲ ቀዳማይ ክፋሉ ንሱ ባህጊ ምምላስ ናይታ ዓባይ ኢምበራጦራዊት ኢትዮጵያ ከም ዘለዎን ኩሉ እንትንኡ ሃሙን ቀልቡን ንዓኣ ንምምላስ ከም ዝሰርሕ ዘሎን ኣብቲ ካልኣይ ክፋላ እውን ኤርትራ ብኩሉ ዓይነት መምዘኒት ሃገር ክትከውን ከም ዘይትኽእልን ዝሞተት ከም ዝኾነትን እቲ ዝሓሸ ኣማራጺ ናብ ኢትዮጵያ ክትምለስ ኣለዋ ዘስምዕ ዓይነት ኣንፈታት ዘእንፍት ቃለ መጠይቕ ሂብና። በቲ ሓደ ወገን ከኣ እቶም መሳርሕቱ ንብሎም ማለት እዩ፣ ነዚ ዘደልድል፣ ነዚ ናቱ ዘደልድል ማለት እዩ፣ ንሰራዊት ናይ ኤርትራ ኢዱ ናብኦም ንኽህብ መጸዋዕታ ዘቕርብ ከምዚ ሓውሲ ናይ ኲናት ምእዋጅ ዝመስል ዘይዕላዊ ግን ከኣ ብኩሉ ዓይነት ትርጉሙ ምእዋጅ ኲናት ዝመስል መልእኽቲ ኣመሓላሊፎም። ኣብዚ እንታይ እየ ክብል ዝኽእል፣ ሰራዊትና ነዚ ናቶም መጸዋዕታ ክቕበል ዘይኮነስ ንኤርትራ ድሕሪ ሕጂ ወላ በቲ ሓደ ወገን ይኹን በዚ ብኣና ወገን ይኹን ናቶም ኣራግጽ ክትከውን ከም ዘይፈቅድን ንሕናቶም ኤርትራውያን እንተ ደኣ ኩሉ ዓይነት ዘዕግብ ናይ ሓድነት መስልን ናይ ሓድነት መልእኽትን ናብ ዓድና ክንሰድድ ክኢልና ኣብ ዝሓጸረ ግዜ ከልግስዎም ከም ዝኽእሉ ፈጺመ ኣይጠራጠርን። የቐንየለይ። እስኻ እውን ኣብቲ ዝዘርጋሕካዮ ናይ ማሕበራዊ መራኸቢታት ኲናት ምእዋጅ እዩ ዝብል ትርር ዝበለ ቃላት ተጠቒምካ ኣለኻ ናይ ዶክተር ደብረጽዮን ጻውዒት። ገለ ግን ሕጂ ቀዳምነትና ህግደፍ እዩ፣ ብዛዕባ እዚ ጉዳይ እዚ ወይ ምስ ትግራይ ዘለና ናይ ርእይቶ ፍልልይ እንተዘየልዓልናዮ ይሓይሽ ዝብሉ ኣለዉ እሞ እንታይ ርእይቶኻ ኣብዚ ኸ? ናይ ብሓቂ ኣብዚ ክርዳእና ዘለዎ ክልቲኦም ናይ ሓደ ሳንቲም ክልተ ገጽ እዮም። ንክልቲኦም ብሓንሳብ ኢና ክንስዕሮም ንኽእል። ንክልቲኦም ነዚኦም ከም ሓደ ጸላኢ ክንሪኦም ክንክእል ኣለና። ኣብ ሰዓት እቲ ሕቶ ከማን ንዕኦም ክንስዕሮም ንኽእል ዶ ኣይንኽእልን ኣይኮነን። እቲ ሕቶ ንሕናቶም ኤርትራውያን ሃገርና ብውሕልነት ክንወስድ ንኽእል ኢና፣ ሬዲ ድና ኣይኮናን እቲ ሕቶ። ኣነ ብንዓይ ዝረኣየኒ ብኩሉ ዓይነት መምዘኒ ኤርትራውያን ኣብ ክሊ ኤርትራ ንኤርትራውያን ብኤርትራውያን ኢልና ኣብ ናህና ዓቕሚ እንተ ደኣ ተመርኲስና እቲ ሕቶ ነቶም ስርዓት ኣብ ኤርትራ ዘለውን ነቶም በቲ ሓደ ወገን ኮይኖም እንዳተቐባበሉ ንኤርትራና ኣብዚ ደረጃ እዚ ኣብጺሖማ ዘለዉ ክንስዕሮም ንኽእል ኢና ጥራሕ ዘይኮነስ እቲ ሕቶ ፈጣሪ ከይቀድመና ባዕሉ ከየልግሶም ንሕና ብኢድና ከነልግሶም ክንቀዳደም ኣለና እየ ዝብል ናይ ብሓቂ ሓረጉ ሓፍቲ። ሕራይ በል የቐንየለይ ኣቶ ናስር። ኣብቲ ናትካ ምዚ ሎጎ ኤርትራ ብኤርትራውያን ንኤርትራውያን እዩ ዝብል መስለኒ። ብኡ ኢኹም ትፍለጡ ወይ ናቱ ናይዚ ሎጎ እዚ ቀንዲ ተጣባቂ ኢኻ። ኤርትራ ብኤርትራውያን ንኤርትራውያን እሞ ኣምላኽ ሓሳብ ልብኻ የስምረልካ። እዚ ሓሳብ ኩሉ ኤርትራዊ ስለ ዝኾነ ሓሳብ ልብና የስምረልና ንኹልና። የቐንየለይ። ነቶም ኣብዚ ሰዓት እዚ ካብ ብኢድ ኤርትራውያን ወፃኢ ብካልእ፣ ብፍላይ ከዓ ምስ ወያነ ኮይኖም ነዚ ስርዓት እዚ ከነልግሶ ኢና ኢሎም ክስታይ ዝገብሩ ዘለዉ ሸንኮለል ዘብሉና ወይ ከብሉና ዝደልዩ ኩሎም ዓይነት ባእታታት ማለት እዩ። ምስኦም ምሕንጋር ይሕሸና ወይ ከዓ ንዖም ሓንጌርና ክንኣቱ ወይ ከዓ ምስኦም ተሓናጌርና ክንኣቱ ዝብሉ ገለ ብደለይቲ ፍትሒ ዝፍለጡ፣ እዚ ዓግ ዘይከውን ነገር እዩ። ኤርትራውያን ግደፍ ዶ ንክልተ ሰለስተ ኣርባዕተ ሓሙሽተ ቁጣሮ ኩሉ ዓይነት ዓቕምን ዘይብዳህ ዝመስል ዝነበረ ዓቕሚ ናይ ኢትዮጵያ እውን ዝሰዓርና ስለ ዝኾንና፣ እዚ ኩም ካብ ሓንጎልኩም ኣውፅዎ። እዚ ናይ መወዳእታ ናይ ሓዋር እንኮን ናይ ሓዋሩ ፍታሕ ናይ ኤርትራ ብኢድ ኤርትራውያን ክኸውን ከሎ እዩ። እቲ ዝቐደመ ኣድግና እውን ዳርጋ ኣብ ምጥፋእ ኣብፂሐልና ነይሩ እዩ። ስለዚ ናብኡ ንምለሰሉ ምኽንያት የሎን ክብል ደሊ። ሕራይ የቐንየለይ ኣቶ ናስር። ከም ዝበልኩኻ ካልእ እዋን ኣብ ስፍሕ ዝበለ ቃለ መጠይቅ ክንራኸብ ተስፋ ገብር። ኦኬ፣ ጽቡቅ። ብርግጽ እውን ክንራኸብ ኢና እሞ ንሎሚ ግን የቐንየለይ፣ ክብረት ሃበለይ፣ ኣብዚኣ ተኣኽለና። የቐንየለይ፣ ኣነ ከማን የቐንየለይ፣ የቐንየለይ። ሓረጉ ካብቶም ኣዝዩ ዘድንቐኪ ከማኺ ሓደ 10 ኤርትራውያን ጆርናሊስት ዝህልውና ቀደም ዓድና ኣቲና ምሃለና። ኣይተኽብደልና ደኣ። ቴንክ ዩ፣ ቴንክ ዩ፣ ቴንክ ዩ ናስር ሓወይ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ሕጂ ኸኣ ምሳይ ኣብ መስመር ቴሌፎን ዘሎ ኣቶ ተመስገን ካሕሳይ፣ ፍሉጥ ኣክቲቪስቲ ኣብዚ ማሕበራዊ መራኸቢታት እዩ። ብዙሕ ቪድዮታት ትገብር ኢኻ ኣቶ ተመስገን። መጀመርያ የቐንየለይ፣ ዕድመይ ኣኽቢርካ ነታ ሕቶ ክትምልስ ፈቓደኛ ስለ ዝኾንካ የመስግነካ። ሓንቲ እያ እታ ሕቶ፣ ኣብዚ ማሕበራዊ መራኸቢታት ንጡፍ ተሳታፍነት ዘለኩም ወይ ትጉስጉሱ ወይ ሓሳባትኩም ትሸጡ ሰባት፣ ሓንቲ ሕቶ እየ ደቕርበልኩም ዘለኹ እሞ ሓደ ካብኦም ኢኻ። ንኻልኦት ከማኻ ኣብቲ ማሕበራዊ መራኸቢታት ብብዝሒ ዝነጥፉ እውን ሓቲተዮም። ንሳ ድማ ዝሓለፈ መበል 45 ምምስራት ህወሓት ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ንህዝቢ ኤርትራን ሰራዊት ኤርትራን ጻውዒት ኣቕሪቡ ነይሩ። ኣብቲ ዘቕረቦ ጻውዒት ብፍላይ እቲ ንሰራዊት ኤርትራ ከም ኲናት ምእዋይ ዝገልጽዎ ሰባት ኣለዉ። ኣብኡ ዘለካ ርእይቶ እንታይ እዩ? መጀመርያ ክሰምዕ። ብመጀመርያ ሓረጉ ንዝሃብክኒ ዕድመ ደጊመ ከመስግነኪ ደሊ። ብቐጥታ ናብ ሕቶ ክንምኻድ፣ ኣብዚ ትማሊ 11 የካቲት መበል 45 በዓል ጽምብል ህወሓት ምምስራት ኣብ ህዝቢ ትግራይ ዶክተር ደብረጽዮን ዘቕረቦ መደረ ብኣወንታ እየ ዝሪኦ። ኣብ ክልተ ከፊለ እየ ከዓ ዝሪኦ። እቲ ሓደ ንህዝቢ ኤርትራ ምስ ህዝቢ ትግራይ ዝሃቦ መግለጺ ክኸውን ከሎ፣ እቲ ካልኣይ ከዓ ኣብታ ዝተተኮርክላ ሕቶ ንሰራዊት ኤርትራ ዝዓለመ ወይ ዝኣንፈተ መደረ እዩ። ነዚ ክሪኦ ከለኹ ብመሰረቱ ነየናይ እየ ዝሪኦ? ነቲ ዶክተር ኣብይ ፕራይም ሚኒስተር ኢትዮጵያ ዶክተር ኣብይ ኣሕመድ ዝሃቦ መምርሒ መሰረት ገይሩ ዝተዛረበ ኮይኑ እዩ ዝስምዓኒ። ዶክተር ኣብይ ኣብ ዝሃቦ መምርሒ መዓስከር ዝኾነ ይኹን ሰብ ክቕበል ከም ዘይክእል፣ ክቕበል እንተኾይኑ ከዓ ንሰራዊት ኤርትራ ጥራሕ ክቕበል ከም ዝኽእል እዩ ትእዛዝ ተመሓላሊፉ። ስለዚ እቲ ትእዛዝ ብመሰረቱ ኣብ ክልተ ነገር ዘተኮረ እዩ። ሓደ ኣብቲ ህዝቢ፣ ተራ ህዝቢ፣ ዳሕራይ ከዓ ተኻላይ ከዓ ኣብቲ ሰራዊት ማለት እዩ። ስለዚ እቲ መዓስከራት ዝኾነ ይኹን በርጌሳዊ ወይ ሲቪል ዝኾነ ሰብ ስግረ ዶብ ሰጊሩ ኣብ ዝመፀሉ እዋን ኣብ መዓስከር ከይኣቱ፣ እቲ ኣብ መዓስከር ዘሎ ከዓ ካብቲ መዓስከሩ ከም ዘይንቀሳቐስ መምርሒ። እቲ ካልኣይ ድሕሪ ሕጂ እቶም መዓስከራት ክቕበሉ እንተኾይኖም ኣብ ሚሊተሪ ወይ ወታደራዊ ወይ ንዕኡ ዝመስል ንጥፈታት ዝነበረ ኤርትራዊ ጥራሕ ክኸውን ኣለዎ እዩ። ስለዚ እቲ መምርሒ ብመሰረቱ ኣብ ክልተ ከፋፊሉ ስለ ዝረኣዮ፣ ዶክተር ደብረጽዮን ነቲ ነገር ከቕርቦ ከሎ ከዓ ኣብ ክልተ ከፊሉ ከም ዝረኣዮ፣ ነቲ ኣብ ውሽጢ መዓስከር ወይ ከዓ ንመዓስከር ክኣቱ ዘይተፈቐደሉ ኤርትራዊ፣ ህዝቢ ኤርትራ ኣብ መዓስከር ዘይኮነስ ናብርኡ ምስ ህዝቢ ትግራይ እዩ ኢሉ። ነዚ ኣነ ብኣወንታ እየ ዝሪኦ። ከምኡ ድማ ነቲ ሰራዊት እውን ንበይኑ መምርሒ ስለ ዘሎ፣ ሰራዊት ኤርትራ እውን ሕጂ እውን እንተኾይኑ ገዝኡ ምዃኑ ኣብ ዝኾነ ሰዓት መፂኡ ክእንገድ ከም ዝኽእል ዘቕረቦ እዩ። ስለዚ ብመሰረቱ ንሰራዊት ኤርትራ ወይ ድማ ነቲ ሰራዊት ንምግዓዝን ሓይሊ ኤርትራ ንምድኻምን ዘቕረቦ ዝብሉ ኤርትራውያን ኣለዉ። ኣነ ግን ነቲ ዝተዋህበ መምርሒ ብዶክተር ኣብይ መሰረት ገይሩ ዝተዋህበ መደረ ገይረ እየ ዝወስዶ። ከመይ ጌርካ ተረጋግጽ? ዶክተር ኣብይ እንተተጋግዩ እውን ዶክተር ኣብይ ንመርገጺ ዶክተር ኣብይ ዝእርም ስጉምቲ መደረ ዶክተር ደብረጽዮን እየ ዝጽበ ኣነ ከም ኤርትራዊት። ስለዚ ንሓደ ናይ ካልእ ሃገር ሰራዊት ዕጥቅኻ ፈቲሕካ ንዓ ምጻእ ናባይ ትብሎ ዲኻ? ነዚ ምስ ኲናት ምእዋጅ ኣመሳሲሎም ዝገልጽዎ ኤርትራውያን ኣለዉ እሞ ናትካ መልሲ እንታይ እዩ? እወ፣ ሕጂ እውን እቲ ብቐጥታ ናብ ሰራዊት ዕጥቅኻ ፈቲሕካ ንዓ ኣይኮነትን እታ መልእኽቲ። እሞ ሰራዊት ናይ ካልእ ሃገር ናብ ካልእ ሃገር ክወፅእ እንድሕር ኮይኑ ናይ ግድን ዕጥቁ ክፈትሕ ኣለዎ። እዚ ኣብ ኤርትራን ኢትዮጵያን ዝተጀመረ ኣይኮነን፣ ኢንተርናሽናል ሕጊ እዩ። ስለዚ ምስ ዕጥቁ ድዩ ክሰግር ንትግራይ? እንታይ ክገብር ምስ ዕጥቁ? ናይ ትግራይ ሰራዊት ክኸውን? ብቐጥታ ከምዛ ትብልያ ዘለኺ ትገልፅ ኮይና ይረኸብኳን ኣነ። ምክንያቱ እታ ዝሃባ መደረ ቃል ንቃላ ሰራዊት ንዓም ክትብሎ ከለኻስ ምስ ዕጥቁ ማለት ድዩ? እሞ እስከ ሕራይ መብርህ እንተሊካ ዝያዳ ከዓ። ሰራዊት ኤርትራ ካልእ ሃገር ክሰግር ከሎ ሕጋዊ ዝኾነ ናይ ዕቑባ መሰል፣ ፍሉይ መሰል ኣለዎ። ከም ካልእ ሲቪል ህዝቢ ኣይኮነን። ስለዚ መምርሒ ናይቲ ዝወፀ ብዶክተር ኣብይ ኩሉ ሰብ ከም ዝተኸታተልናዮ ሽዑ መዓስከራት ትዕፆ ጥራሕ ዘይኮነ፣ መዓስከራት ዝኾነ ይኹን ገባር ወይ ሲቪል ኣብ ዝመፀሉ እዋን ክቕበል ከም ዘይክእልን፣ ክቕበል እንተኮይኑ ከዓ ነቲ ኣብ ወታደራዊ ሓይሊ ዘሎ። ስለዚ ዶክተር ኣብይ እውን ወታደራት ኤርትራ ንኢትዮጵያ ወይ ንትግራይ ክኣትዉ ይዕድም ኣሎ እዩ ዘስምዕ ማለት እዩ። ስለዚ እንተ ደኣ ከምኡ ኮይኑ ዶክተር ኣብይ እውን ሰራዊት ኢትዮጵያ ንዓምፃእ፣ ሰራዊት ኤርትራ ንሰራዊት ኢትዮጵያ ንዓምፃእ ኢሉ ይዕድም ኣሎ ኢልና ከነስምዕ ኢና ማለት እዩ። ስለዚ እተን መምርሒ ኣነ ካብ ናይ ዶክተር ኣብይ ኣሕመድ ዝተፈለየ ኣይረኣኹን። ዶክተር ኣብይ ኣሕመድ መዓስከራት ትዕፆ እዩ፣ ዝኾነ ይኹን ሓድሽ ስደተኛ ከም ዘይቅበል ሓቢሩ፣ ክቕበል እንተኮይኑ ከዓ ዝኾነ ይኹን ወታደራዊ ሚሊተሪ ኣገልግሎት ዝተፈላለዩ ንጥፈታት ናይ መንግስቲ ዝሰርሕ ዝነበረ ኣብ ወታደር ዝነበረ ጥራሕ እዩ ዝቕበል ክብለና ከሎ፣ ንሱ እውን ንሰራዊት ኤርትራ ዕጥቁ ፈቲሕካ ምፃእ ይብል ኣሎ ኢልና ክንዛረብ ንኽእል ኢና። ንኽእልን ፈረቓን፣ ኣነ ብወገነይ ናተይ ርእይቶ ተሓቲትካኒ፣ ይበሃልን ፈረቓን ድሕር ዶክተር ኣብይ ንሰራዊት ኤርትራ ንክመፅእ መዓስከራት የዳልወሎም ኣሎ እሞ፣ ዶክተር ኣብይ ንሰራዊት ኤርትራ ዝኸውን መዓስከር የዳሉ ከም ደሎ ብጭቡጥ እንተተፈሊጡ ዝኾነ ካልእ ምኽንያት ኣለዎ ማለት እዩ። ሕጂ ግን ብዛዕባ ዶክተር ደብረፅዮን ንዛረብ ስለ ዘለና፣ እታ ትርጉም ብልክዕ ሲ ምስዚ ዝበሃል ደሎ ትሰማማዕ ዲኻ? ወይ ንረብሓ ኤርትራ ብኸመይ ይጸልዎ? ናይ ዶክተር ኣብይ ይኹን ናይ ዶክተር ደብረፅዮን፣ ሕራይ ናይ ዶክተር ኣብይ ክትነግረኒ ጸኒሕካ፣ ጽቡቕ ሓበሬታ እዩ። ናይ ዶክተር ደብረፅዮን ከ ንረብሓ ኤርትራ ድዩ? ሰራዊት ኤርትራ ንትግራይ ክሰግር፣ ህዝቡን ክንድከላኸል፣ ንቋሙ ክንድከላኸል ናብ ትግራይ ክሰግር ከ ንረብሓ ኤርትራ ድዩ? ብዓይኒ ረብሓ ክንሪኦ ከለና፣ ኣነ ንረብሓ ኤርትራ ኣይኮነን። ሰራዊት ኤርትራ እውን ናብ ኢትዮጵያ ወይ ዶብ ኢትዮጵያ ሰጊሩ፣ ናብ ዝኾነ ይኹን ዶባት ናይ ኤርትራ ሰጊሩ ናብ ካልእ ዓዲ ክኸይድ ግቡእ ኮይኑ ኣይስማዓንን፣ ኣይግባእን እዩ። ምኽንያቱ ልኡላውነትን ክብረትን ዝለዓለ ሓላፍነት ዝተሰከመ ኣካል ከም ምዃኑ መጠን ኣብ ዓዲ ኮፍ ክብል እዩ ዝግባእ። ግን ዶክተር ኣብይ ነታ ጻውዒት ከቕርባ ከሎን ዶክተር ደብረጽዮን ነታ ጻውዒት ከቕርባ ከሎን ኣብ ክልቲኡ በበይኑ ሪኣክሽን ስለ ንህብ ዘለና ኢና። ስለዚ ዶክተር ኣብይ ነታ ኣብኣ ከለኻ ከተብርሃ፣ ንኣብነት ኣነ ዶክተር ኣብይ ከምኡ ከም ዝበለ ኣይፈለጥኩን። ኣበይ እዩ ከምኡ ሓበሬታ ሂቡ? ዶክተር ኣብይ መጀመርያ መዓስከራት ክዕጾ ከሎ እቲ መምርሒ ሽዑ እውን ኣብ እዋኑ ገሊጽናዮ ነርና። መንግስትን ክልልን ትግራይ ብዓውታ ገሊጽዎ ነይሩ። ብሰነድ ዝተደገፈ ኣሎ ድዩ? እዚ ዶክተር ኣብይ ዓው ኢሉ ከምኡ ክብል ኣይሰማዕኩን ኣነ ብወገነይ። ብሰነድ ዝተደገፈ ኣሎ ድዩ? እዚ ከም ሓደ ኦፊሻል ኣብይ ከም ዝበሎ፣ ዶክተር ኣብይ ከም ዝበሎ ጌርና ክንዛረብ ንኽእል ዲና? ዝተረጋገጸ ሓበሬታ ድዩ? እስከ መብርሂ ሃበኒ ብኣ ኣቶ ተመስገን። ዶክተር ኣብይ ካብ ኣስመራ ምስ መጸ እታ ትእዛዝ ከም ዘመሓላለፈ፣ ንሕና ናይቲ መዓስከራት ዝነበሩ ሓድሽ ምቅያራት ከም ዝመጸ ዝለሓኹ ሓበሬታታት ተዘይኮይኑ፣ ዶክተር ኣብይ ብወግዒ ኣብ ማስ ሜድያ ወፂኡ ነዚ ጉዳይ ዝተዛረበሉ ክሳብ ሕጂ የለን። ምናልባት ኣብ ፓርላማ ቀሪቡ ብሕጂ ተተሓቲቱ መብርሂ ክህበሉ ይኽእል ይኸውን፣ ግን ብወግዒ ገለጸን። ግን ኣብቶም እወታ፣ መዓስከራት ሕጂ ነታ ደበይኑ ሪኣክሽን ትብላ ዘለኻ ንኣብነት፣ ኣነ ንኣብነት ኣይሰማዕኩን። እዚ ቤላ ቤሎ ብዙሕ ኣሎ። ብጭቡጥ ስለ ዘይተሰማዕና፣ እታ ብጭቡጥ ንዛረበላ ዘለና መደረ ዶክተር ደብረጽዮን እዩ። ካብ መንግስቲ ትግራይ ከዓ ከምኡ ዓይነት ትፅቢት ስለ ዘይፀንሖ እቲ ኤርትራዊ ዝዛረብ ዘሎ። ስለዚ ብዛዕባ እዚኣ ካልእ ተወሳኺ መብርሂ እንተሊካ ሓንቲ ዕድል ክበካ እየ ኣቶ ተመስገን። ዶክተር ደብረጽዮን ካብ ዜሮ ተበጊሱ ክዛረብ ኣይክእልን እዩ። ነታ ዘረባ እቲኣ ክዛረባን ህዝቢ ኤርትራ ኣብ መዓስከራት ዘይኮነ ናብርኡ ምስ ህዝቢ ትግራይ ዘበሎ ምኽንያት ሓድሽ ዝተቐያየረ መምርሒ ወፂኡ ከም ዘሎ ዳርጋ ኩሉ ሙሉእ ዓለም ልሒኹ ክንሰምዖ ዝፀናሕና ወረታት እዩ ማለት እዩ። ብጭቡጥ ግን ብኣዋጅ ደረጃ ወይ ብመምርሒ ደረጃ ወይ ድማ ብመግለፂ ደረጃ ካብ ማእከላይ መንግስቲ ኢትዮጵያ ይኹን ካብ ዶክተር ኣብይ ዝተሰምዐ ነገር የለን። ግን እቶም በብእዋኑ ዝወጡ ዝነበሩ ሓበሬታታት ከምኡ ድማ ብዝተፈላለዩ ማዕከናት ዜና ናይ ትግራይ ኣብኡ ምቅያራት ከም ተገብረ፣ መዓስከራት ክፉታት ከም ዘይኮኑ ድሕሪ ሕጂ ክዕጸዉ ምዃኖም፣ እቶም ኣብ ውሽጢ ዘለዉ እውን ከምቲ ቅድሚ ሕጂ ብነጻ ናይ ምንቅስቓስ ዝነበሮም ከም ዘይፍቀደሎም፣ ንሰራዊት ኤርትራ ግን ፍቑድ ምዃኑ በብእዋኑ ክፍለጥ ጸኒሑ እዩ። ስለዚ እዚኦም መሰረት ገይሩ እውን ይመስለኒ ዶክተር ደብረጽዮን ኣብቲ ዘቕረቦ መደረ ከም ኣካል ዝጠቐሶ። ሕራይ በል፣ የቐንየለይ ኣቶ ተመስገን። እዚ ብዛዕባ ዶክተር ኣብይ ኢልዎ ዝበሃል ዘሎ መዓስከራት ኢትዮጵያ ንሰራዊት ኤርትራ ጥራይ ክኽፈት ምዃኑ ንመጀመርያ ግዜ ዝሰምዖ ዘለኹ ሓበሬታ እዩ። ክሳብ ዝተረጋገጸ ሰነድ ብሰነድ ክሳብ ዘይተረጋገጸ ከም ጭቡጥ ሓበሬታ ክንዝርግሖ ይኸብድ እዩ፣ ግን ክንከታተሎ ኢላ እሞ ካልእ ተወሳኺ ሓበሬታ፣ ኣፕ ቱ ዴት ሓበሬታ እንተልዩ ክድውለልካ እየ። ንሕጂ ግን የቐንየለይ። ክብረት ሃበለይ ኣቶ ተመስገን። ታንክ ዩ፣ የቐንየለይ ሓረጎ። ክቡራት ሰማዕትና፣ ሕጂ ኸኣ ምሳይ ኣብ መስመር ቴሌፎን ደላ ወይዘሮ ኢለን ተስፋ ገርግሽ፣ ኣብ ኣሜሪካ ኣብዚ ናይ ይኣክል ምንቅስቓስ ትነጥፍ ዘላ ውፍይቲ ጓል ኣንስተይቲ እያ። የቐንየለይ ኢለን። ንሓንቲ ሕቶ ኢና ግን ተራኺብና ንሎም መዓልቲ። ንሱ ኸኣ ኣብ ዝሓለፈ 11 ለካቲት መበል 45 ምምስራት ህዝባዊ ወያነ ሓርነት ትግራይ ኣብ ትግራይ ኣብ ዝነበረ ጽምብል ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ንህዝብን ሰራዊትን ኤርትራ ጻውዒት ኣቕሪቡ ነይሩ እሞ፣ ከምዚ ኸማኺ ኣብዚ ማሕበራዊ መራኸቢታት ብዙሕ ትነጥፉ ዘለኹም ሰባት ወይ ሓሳባትኩም ትሸጡ ዘለኹም ሰባት ኣብዚ ዘለኩም ርእይቶ ሓትት ኣለኹም እሞ፣ ሓንቲ ካብኦም ኢኺ። እንታይ እዩ መልስኺ? ቴንክ ዩ ሓረጉ። እናተይ ርእይቶ ክህብ ዝዓደምክኒ ቴንክ ዩ ሓረጉ ኤን ሬድዮ ኤሬና። እታ መልእኽቲ ተመሊሰ ሰሚዐያ ማለት እዩ። ኣነ ከመይ ከም ዝተረድአትኒ ከመይ ከም ዝሰማዕኽዋ እየ ክገልጻ ዝደሊ። ሕጂ ከም ምንታይ ተረዲኡኒ፣ ከምቲ ዕድመ ወይ ዓድኹም ገዲፍኩም ንዑ፣ ኣነ ከም ዝተረድአትኒ ማለት እዩ። እንታይ እዩ ተረዲኡኒ፣ እቲ ህዝቢ ኤርትራ ክለቅቕ ከሎ ካብ ኤርትራ ተገዲዱ ማለት ኣብ ዘይኩነ ከውን ኩነታት ምስ በጽሐ እዩ ዝወጽእ ዘሎ እምበር፣ ዓዱ ገዲፉ ወይ ስቕ ኢሉ ብባህጊ ዝኸይድ ኤርትራዊ የለን። ከምቲ ዝተረድአኒ ግን ናይ ዶክተር ደብረጽዮን ኣገላልጻ ግን እቲ ካምፕ፣ እቲ ማዓስከራት ክዕጾ ስለ ዝተኣዘዘ ብበዓል ኣብይ ማለት እዩ። ሕጂ ከማንሲ ዋላ ዝኾነ እንተኾነ ህዝቢ ኤርትራሲ እንድሕር ሸጊርዎ ክዕቆብ ክመጽእ ከም ዝኽእል ጌራ ንዓይ ተረዲኣትኒ ማለት እዩ። ኣብ ግዜ ሽግርካ ማለት ጸገም ምስቲ ናይ እቶም ክልተ መራሕቲ ተደይ ኮይኑ ህዝቢ ኤርትራን ህዝቢ ትግራይን ናይ ብሓቂ ከምቲ ዶብ ተኸፊቱ ዝረኣናዮ ክልቲኡ ህዝቢ ሰላም ዝደሊ ህዝቢ እዩ። ሰላም ክነብር ዝደሊ እዩ። እቶም መንግስታት ከባእሱና ከለዉ ንባእስ፣ መንግስታት ክዕረቑና ከለዉ ከዓ ንዕረቕ። ብጣዕሚ ንነዊሕ ግዜ ህዝቢ ተዓሽዩ ጸኒሑ እዩ። ሕጂ ግን ኣነ ከም ምንታይ ርእያ፣ ሕጂ ኢሳያስን ኣብን ዝሰማምዕሉ ዘለዉ ስምምዕ ነቲ ህዝቢ ትማሊ ከውፅኦ ጸኒሑ፣ ሕጂ ከዓ ዝሓሰቦ ስለ ዘለዎ ክዓግቶም ይሓስብ ኣሎ ማለት እዩ። ኣነ ግን ከም ምንታይ ገይረ ርእያ፣ ከም ኔጋቲቭ ኣይረኣኽዋን። እታ ዝበላ ግን እታ ሰራዊት ትብል ኣነ ኣይተረድአትን ኣይተገልጸትለይን ከምኣ። እታ ኣነ ዝሰማዕኽዋ ንዓይ ኮይና ተሰምዐትኒ ግን እዚ ዘቕርቦ ዘሎ ከም ህዝቢ ኤርትራ ሲ ደገፍ ዋላ እኳ በቲ ሸጊርዎ ይክወፅእ። ሕጂ ንቐዳማይቶም መልእኽቲ ዝሃቡ ናይ ሰራዊት ማለት እዩ፣ እቲ ሕቶ ዝሓተቱ ኣብ ረርእሶም ክበፅሖም ምስ ጀመረ ካብኣቶም ከይተረፉ ክወፁ ክሃድሙ ጀሚሮም ማለት እዩ። ሕጂ ከምኡ ክሽግረካ ከሎ ናብቲ ዝጥዕመካ ቦታ ኢኻ ክትከይድ። ትቐርቦም ትጥዕሞም ቦታ ከዓ ንትግራይ ይኸዱ ኣለዉ። ኣብዚ ግዜ እዚ ከም ምንታይ ገይረ ርእያ፣ ከም መዕቆቢ ይጥቀምሉ ኣለዉ። ተስፋ ገብር ህዝቢ ኤርትራ ናይ ሓቂ ተጸዋሪ ክንደይ ሽግር ሓሊፉ እዩ። ኣብዛ ግዜ እዚኣ ከዓ ነዛ ተሪፋ ዘላ ሓጻር እዋን፣ እዚ ስርዓት ሲ ኣብ ቀረባ እዩ ዘሎ ማለት እዩ፣ ተጻዊሮም ኣብቲ ውሽጢ ሃገር ኮይኖም ክከላኸሉ ናይ ብሓቂ ሞራል ክንህቦም ክንድግፎም ብደገ ዘለና ስርዓት ሓቦ ማለት ሲ ሓቦ ክገብሩ ክንሕግዞም ናትና ተራ እዩ ማለት እዩ። እንተ ሸጊርዎም ኣብ ዘይኮን ኩነታት ክበጽሑ ከለዉ ግን ንኽወጹ ዝግደዱ ስለ ዝኾኑ ኣነ ከም መዕቆቢ ሲ ሕማቕ ኮይና ኣይተረኣየትን ሓረጉ ሓፍተይ። ጽቡቕ፣ የቐንየለይ ወይዘሮ ኢለን። እቲ ንሰራዊት ኤርትራ ዝተገብረ ጻውዒት እውን ብኣወንታዊ ክትርእዮ? እታ ሰራዊት ኤርትራ ትብል ኣነ ኣይሰማዕኽዋን፣ ከምኣ ኣይተረድአትን ንዓይ። ኣይሰማዕክያን ዋላ ኣይተረድኣትክን? ህዝብን ሰራዊትን ኤርትራ ይብል እዩ። እቲ ህዝቢ ሕጂ ንኣብነት እቶም ኣብቲ ዝነበሩ ብቐዳማይ ሕቶ ቀሪቦም ናብ ነብሶም ምስ መጾም ወፂኦም ኣሎ ማለት እዩ። ዝኾነ ተሸጊሩ ካብ ኤርትራ ክሃድም ከሎ እምበር ከም ሰራዊት ኤርትራስ ዓድኹም ገዲፍኩም ንዑ ትብል ኣይተረድአትን ንዓኻ። ዓድኹም ገዲፍኩም ንዑ ዝብል ኣይኮነን ዘሎ እቲ ጻውዒት፣ ግን ህዝብን ሰራዊት ኤርትራ እውን ገዛኻ እዩ ድብል። እወ፣ እንድሕር ሸጊርዎ ሲ መዕቆቢ ከም ዝኾነ እያ ተረዲኣትን ኣነ። እንድሕር ሸጊርዎ፣ እንድሕር ሃዲሙ ወፃእ ኣሎ ክዕቁቡና ካ ጸኒሖም። እቲ ዓይኒ ሓቂ ሲ ኣበይ ኣሎ ህዝቢ ኤርትራ? ኣብ ትግራይን ኣብ ኣዲስ ኣበባን እዩ ዘሎ ዝበዝሕ ወፂኡ ዘሎ ማለት እዩ። ሕጂ ኸማን መጀመርያ ህዝቢ ኤርትራ ኣብ ዓዱ ደው ክብል፣ ኣብኡ ኮይኑ ክቃለሶ ነዚ ስርዓት እዚ ንጽውዕ። እንተ ደኣ ሸጊርዎ ኣብ ናይ ሞትን ህይወትን ኩነታት ኮይኑ ግን እታ ዘድሕነላ ንነብስኻ ከቅድም ተውፅእ ማለት እዩ። እታ ዘድሕነላ ቦታ ሰዓት እሱ እንተዓጸወ፣ በዓል ኣብ እንተዓጸወ ሲ ክፉት እዩ ዝብል እያ ንዓይ ተረዲኣትኒ ክብለኪ ኢለ እየ ሓረጉ ሓፍተይ። እዚ ብመንጽር ሃገራዊ ረብሓ፣ ኤርትራዊ ረብሓ ኸ ከመይ ትርእዮ? I'm sorry to say that ንዓና ንረብሓና ኣይኮነን። That's why ከዓ እዚ ወፂኡ ዘሎ ህዝቢ፣ እዚ ይኣክል ዘሎ፣ ይኣክል ዝብል ሕርቃን ቁጥዓ እዩ ዘሎ ወፂኡ ዘሎ ህዝቢ ናይ ብሓቂ ብትሪ ብቓልና ብዘረባና ጥራይ ዘይኮነ ኣሕይልና ፍልልያትና ኣጽቢብና ነዚ ዝወርደና ዘሎ ሽግር ባዕልና ክነሕጽሮ። ምክንያቱ ንሕና ብምዝሓልና እዩ እቲ ሽግር ዝወርዶም ዘሎ ማለት። ንሕና እንድሕር ሓቢርና ሓደ ነገራት ሓገዝ ክንሕግዝ እሞ ነቲ ኣብቲ ውሽጢ ሃገር ዘሎ፣ ኣብቲ ውሽጢ ዓዲ ዘሎ ሰራዊት ክነሕይሎ እሞ ካብ ደገ ካብ ጎረቤት ከይተጸበና ህዝቢ ኤርትራ ብተቃለስቲ ኤርትራ ብሰራዊት ኤርትራ እቲ ንነዊሕ ዓመት ኣጽኒቱና ዘሎ ስርዓት ባዕልና ንክንኣልዮ እዚ ጎስጓስ እዚ ክንጓየሉ ኢለ ኣነ ከም ኢለን ኩሉ ግዜ ዝቃለሰላ፣ ኩሉ ግዜ ዝዛረበላ፣ ህዝብናን ሰራዊትናን ክነሐይል ክንጓየ ኣለና፣ ንድንጉ ኣለና፣ ክንሰማማዕ ኣለና። ፍልልያትና ኣፅቢብና እታ ሓንቲ ተሪፋትና ዘላ ተሰማሚዕና ፀላኢና ክንኣሊ። ፀላኢና ከዓ ቅድሚ ኩሉ ኣብቲ ስርዓት ዘሎ እታ ቀንዲ ሱር እታ ኣብ ኤርትራ ዘላ። ሕጂ ኩሉ ግዜ ንዛረብ ህግደፍ ኣብ ዘለዉ ከም ዘለዉ ኢና ንዛረብ። ንዓና ግን ኣብዚ ዘሎ ምስ ደገ ዘሎ ምቅላስ ማለት ለውጢ ክነምፅእ ኣይኣብልነ፣ ግን ሓይልና ተኣኻኺብና ነቲ ኣብቲ ውሽጢ ዘሎ ነታ ሕማቕ ኦም ማለት እዩ፣ ካብ ሱራ እንድሕር ደየውፂናያ መፍትሒ የለን። ነታ ኦም ነዚ ኩሉ ስሚ ኮይናትና ዘላ ተጥፋኣልና ዘላ ብዓባያ ንዓ ቦንቄርና እንተውፂናያ ግን እቲ ጨናፍራ ክሓርር እዩ፣ ሽግርና ክውዳእ እዩ። ሕጂ ከዓ ሓይልና ኩሉ ህዝቢ ኤርትራ እቲ ቁጣዓኻ፣ እቲ ሕርቃንካ፣ እቲ ሓገዝካ ናይ ዘረባ ጥራይ ዘይኮነ ሓገዝና ኩሉ ሞራላዊ ገንዘባዊ ብምሉእ ሓገዝና ንኣብ ውሽጢ ዓዲ ዘሎ ክንሕግዝ ክንጓየ ኣለና። እዚ ናይ ጎረቤት ገለ ኣነ ኩሉ ግዜ ናይ ብሓቂ ፎከስ ናትና ናብ ህዝብናን ናብ ኤርትራን ይኹን እየ ዝብል። መህደሚ ኮኑና ኣለዉ ዶ? ኦፍ ኮርስ። ክንኣምኖም ንኽእል ዶ? ኣይኣምኖምን እየ። ናይ ብሓቂ ከም ኢለን ክነግር ከሉ እምነት ዝበሃል የብልና። ትረፍ ንጎረቤት ሃገር ክንኣምን ሲ ንሕና ነንሕድና ምትእማን ስኢና። ሕጂ መጀመርያ ኣብ ነንሕድና ዘሎ ዘይምትእማን ደው ነብሎ። ምክንያቱ ካልእ ምርጫ የብልናን። እታ ኤርትራውያን ከይሰማምዑ ተሰማሚዖም ኩሉ ግዜ ትድገም። ሎም ዓመት ግን ኤርትራውያን ክንሰማማዕ ናይ ብሓቂ ክንውስን ኣለና። ሓንሳእን ንሓዋሩን እቲ ካብ ሱሩ ከየውፃናዮ ነቲ ፀላኢና እቲ ብምሉእ ደገ ዘሎ ክሓርር ኣይክእልን። ሕጂ ከዓ ነታ ሱራ እሞ ንበንቁራ እቲ ጨናፍር ብምሉእ ክሓርር እሞ ህዝብና ሓንሳእን ንሓዋሩን ክሓልፈሉ። ራይ የቐኒለይ ወይዘሮ እልየን ንዝሃብክና ሓበሬታ ኣፀቢቐ የመስግነኪ። ክብረት ይሃበለይ። ኣብ ካልእ ሰፊሕ መደብ ክንራኸብ ተስፋ ገብር። እሺ፣ ቴንክ ዩ ሓረጉ፣ የቐኒለይ። ክቡራት ሰማዕትና፣ ሕጂ ከዓ ምሳይ ኣብ መስመር ቴሌፎን ዘሎ ፍሉጥ ንጡፍ ኣክቲቪስት ኣቶ ሰሎሞን ተስፋ ማርያም እዩ። የቐኒለይ ኣቶ ሰሎሞን። ኣቶ ሰሎሞን ኣብ ማሕበራዊ መራኸቢታት ብጻዕቂ ካብ ዝጽሕፉ ብዝያዳ ኸ ኣብ ጉዳይ ኤርትራን ኢትዮጵያን ኣተኪርካ መዓልታዊ ዳርጋ ሓበሬታ ትዝርግሕ ኢኻ። ብፍላይ ከ ኣብ ዝምድና ህዝባዊ ግንባርን ህወሓትን እውን ቀጻሊ ሓበሬታ ኣለካ እሞ ነዚ ኣብ ዝሓለፈ መበል 45 ምስረታ ህወሓት ኣመልኪቱ ኣቦ ወንበርቲ ውድብ ዶክተር ደብረጽዮን ገብረ ሚካኤል ንህዝቢ ኤርትራን ሰራዊት ኤርትራን ዘቕረቦ ጻውዒት ዘለካ ርእይቶ እንታይ እዩ? ንኻልኦት ከማኻ ኣብዚ ማሕበራዊ መራኸቢታት ዝነጥፉ እውን ነዛ ሕቶ ኣቕሪበሎም እዩ እሞ ናትካ መልሲ ኸ እንታይ እዩ? የቐኒለይ ሓረጉ፣ ሬድዮ ኤረና ነዚ ዕድመ ኣኽቢርኩም መልሲ ክህብ ዘፍቀድኩለይ ብጣዕሚ የመስግነኩም። ኣብዚ ዶክተር ደብረጽዮን ኣብዚ ናይ ምምስራት ህወሓት መበል 45 ኣብ ዝገበሮ መደረ ንሰራዊት ኤርትራ ጻውዒት ኣቕሪቡ ነይሩ ማለት እዩ። ሰራዊት ኤርትራ ንክመጽእ ናብ ትግራይ ካልኣይ ገዛኻ እዩ፣ ብዓጀባ ክንቕበለካ ኢና ኢሉ መደረ ኣስሚዑ ማለት እዩ። ኣነ ብወገነይ እኮ ካብ ሌባ ተቐባሊ ሌባ ኢለ ክገልጾ ዝኽእል ማለት እዩ። ኢሳያስን ህወሓትን ወላ ሓደ ዘፈላለዩ ነገር የብሉን ማለት እዩ። ብዓንደ ርእሱ እቲ ለውጢ ከምጽእ ዝኽእል ብውሽጢ ዓዲ ደኣ እምበር ብደገ ኮይንካ እውን ለውጢ ክመጽእ ስለ ዘይክእል 27 ዓመት ኮላይ ኣብ ኮረሻ ስልጣን ከሎ ወያነ ማለት እዩ ወላ ሓደ ዝተገብረ ነገር የለን ማለት እዩ። ንዓ ናብ ካምፕ እቶ ኢልካ ግን ንሓደ ሰራዊት ኣይትፅውዖን ኢኻ። ኣነ ብወገነይ ኣይቅበሎን እየ ማለት እዩ። እዚ ክብል ዝኽእል ማለት እዩ። ሕራይ የቐኒለይ ኣቶ ሰሎሞን። ምስኣ ተኣሳሲራ ዘቕርባ ዘለኹ ሕቶ ሕጂ ቀዳምነትና ህግደፍ እዩ እምበር ወያነ ኣይኮነን። ብዝተኻለና መጠን ምስ ወያነ ተረዳዲእና ክንሰርሕ ኣለና ዝብሉ ኣለዉ። ርእይቶኻ እንታይ እዩ? ኖ፣ ማለት ሕጂ ንሕና ኤርትራውያን ኣብ ነንሕድና ተረዳዲእና ምስቲ ውሽጢ ዓዲ ዘሎ ደኣ ሽግርና ክንፈትሕ ንኽእል ኣለና ደኣ እምበር ወያነ ኣካል ኢትዮጵያ እዩ። ትግራይ ኣካል ኢትዮጵያ ስጋዕ ዝኾነ ምትእትታው ኣብ ውሽጢ ናይ ኤርትራ ብዘይ ዝኾነ ነገር ጣልቃ ናይ ደገ ሓይሊ ኣነ ኣይድግፎን እየ። ከምዚ ሰብ ሓዳር ጉዳዮም ባዕሎም ንክፈትሑ ንሕና ከዓ ሽግር ኤርትራውያን ምስ ውሽጢ ህዝብና ኮይንና ምስ ሰራዊት ኤርትራ ኮይንና ዲና ምስቶም ላዕለዎት ሓለፍቲ ኮይንና እቲ ስርዓት ምእላይ ማለት እዩ። ኢሳያስ ምእላይ ጥራሕ እዩ ሽግር ኤርትራ ክፍታሕ ዝኽእል ማለት ብድሩዓት ታንክታትን ሚሳይላትን ጌርካ ዝፍታሕ ሽግር ኣይኮነን ዘለና። ኢሳያስ ብምእላይ ሽግር ኤርትራ ክፍታሕ እዩ ዝኽእል ዝብል እምነት ኣይደለን። ወያነ ጉዳይ ኢትዮጵያውን ይግበሩ ኣነ ኣይድግፎን እየ። የቐኒለይ ኣቶ ሰሎሞን፣ ክብረት ይሃበለይ። ንሎሚ በዚኣ ኢና ተራኺብና። ብጣዕሚ እየ ዘመስግን። ኦኬ፣ ቴንክ ዩ፣ ቴንክ ዩ ሓረጉ። ባይ፣ ቴንክ ዩ፣ ባይ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና ናይ ሎም መደብ ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ተቋፂርኩም ኣይበለና። ሰላም ቅነ።